ኣምላኽና ሰማዕ፣ ሰሚዑ ዝምልስ፣ ሰሚዑ ድማ ዝምሕር እዩ እሞ ብምሕረቱ ይጠምተና። ቀድም ኣቢሉ ኣቦና ኣቦ ቀሺ ዮሃንስ ወንጌል ማቴዎስ ምዕራፍ 9 ካብ ቁጽሪ 31 ክሳዕ ፍጻሜ ኣንቢብልና ነይሩ። ደጊመ ከንብቦ እየ። ንሳቶም ግና ወጺኦም ኣብ ኩላ እታ ሃገር ኣውረዩ። ንሳቶም ምስ ወጹ፣ እንሆ ጋኔን ዝሓደሮ ዓባስ ሰብኣይ ናብኡ ኣምጽኡ። እቲ ጋኔን ምስ ወጸሉ፣ እቲ ዓባስ ተዛረበ። እቶም ህዝቢ ድማ፣ "ከምዚ ዝበለስ ኣብ እስራኤል ከቶ ኣይተራእየን" ኢሎም ተገረሙ። ፈሪሳውያን ግና፣ "ነጋንንቲ ብሓለቓ ኣጋንንቲ የውጽኦም ኣሎ" በሉ። ኢየሱስ ኣብ ኩሉ ከተማታትን ኣብ ኩሉ ዓድታትን ኣብ ቤት ጸሎቶም እናመሃረ፣ ወንጌል መንግስቲ እውን እናሰበኸ፣ ኩሉ ሕማምን ድናሰን እናሕወየ ይዘውር ነበረ። ብዙሓት ህዝቢ ምስ ረኣየ፣ ሓላዊ ከም ዘይብለን ኣባጊዕ ጉፉዓትን ፋሕ ዝበሉን ነበሩ እሞ ደንገጸሎም። ሽዑ ንደቀ መዛሙርቱ፣ "እቲ እኽሊ ብዙሕ እዩ፣ ዓየይቲ ግና ሒደት እዮም እሞ፣ ስለዚ ነቲ ጐይታ እኽሊ ንእኽሉ ዓየይቲ ክህብ ክልእኸሉ ለምንዎ" በሎም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና ነዘን ዘለዋና ደቓይቕ ካብዛ ዘንበብናያ ቁጽሪ 38፣ "ስለዚ ነቲ ጐይታ እኽሊ ንእኽሉ ዓየይቲ ክልእኽ ለምንዎ" ዝብል ካብ ኣርእስቲ ኣልዒልና ክንዘራረብ ኢና እሞ፣ ኣነ ዘይኮንኩ ኣምላኽና ክዛረበና፣ ኣነ ዘይኮንኩ ድማ ኣምላኽና ኣባይ ሓዲሩ ክምህረና፣ ኩልኻትኩም ኣብ ጸሎትኩም ዘክሩኒ። ቃሉ ሰሚዕና ክንፈሪ እግዚኣብሔር ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ስለዚ ነቲ ጐይታ እኽሊ ንእኽሉ ዓየይቲ ክልእኽ ለምንዎ በሎም። እቲ እኽሊ ንሕና ኢና፣ እቶም ዓየይቲ ድማ ኣገልገልቲ እዮም እሞ፣ ኣምላኽና ብቕንዕና፣ ብንጽህና፣ ብሓቂ፣ ብፍቕሪ ዝጓስዩ፣ ዝመርሑ፣ ዘገልግሉ፣ ኣብነት ዝኾኑ ክህበና ኣምላኽና ፍቓዱ ይኹነልና። እዚ ዕለት እዚ ከም ኣቋጻጽራ ቤተ ክርስቲያንና ብግእዝ 14 ጥቅምቲ ኮይኑ፣ በዓል ኣቡነ ኣረጋዊ ኢላ ድማ ቤተ ክርስቲያንና ተብዕሎ። በረኸቶም ረድኤቶም ድማ ምስ ኩልና ይኹን። ከምኣቶም ዝበሉ ነዚ ዘመን እዚ ዓየይቲ፣ ነዚ ዘመን እዚ ናይ እግዚኣብሔር ሰባት፣ ነዚ ዘመን እዚ ድማ ኣብ ጸሎት ኣብ ጾም ዝጽመዱ ኣገልገልቲ መራሕቲ ክህበና ኣምላኽና ሕጂ እውን ፍቓዱ ይኹነልና። ኣብቲ ናይ ሎም መዓልቲ ስንክሳር እንተ ደኣ ርኢና፣ ናይ ብዙሓት ዕረፍቶም ዝርዝር ይነግረና እዩ። ጎሊሑ እንፈልጦ፣ ኩሉ ግዜ እነኽብሮ፣ ዝያዳ ንሕና ናይ ኣቡነ ኣረጋዊ ኢልና ኢና እነብዕሎ። እዞም ኣቦ እዚኦም ከምዚ ንሕና ብስእነት ድዩ፣ ብስራሕ ድዩ፣ ብሰላም ምስኣን ድዩ ዓዶም ዝገደፉ፣ ኣብ ባሕሪ ሰጊሮም ናብ ርሑቕ ዝኸዱ ስደቶም ንኸምኡ ኣይኮነን ነይሩ። ስደቶም ንበረኸት፣ ስደቶም ነገልግሎት፣ ስደቶም ንወንጌል፣ ስደቶም ድማ ንክርስቶስ ምስባኽ እዩ ነይሩ። ኣብ ምድሪ ሓበሻ ድማ እዞም ኣቦ እዚኦም ብዙሕ ተኣምራት ዝገበሩ፣ ክሳዕ ሕጂ እውን ኣብ ገዳሞም ጸበሎም ድማ ሕሙማት ዝፍውስ፣ ድኑሳት ድሕዊ፣ ብዙሕ ተኣምር ዝገብር ዘሎ እዩ። ልክዕ ካብቶም ብዙሓት ድማ ካልኦት ሙሴ ባርያ እግዚኣብሔር ዝተባህለ ኣብ ሮም ወዲ ሃብታማት ወለዲ ኩሉ ዝነበሮም ውሉድ ስኢኖም ግን እግዚኣብሔር ውሉድ ክህቦም ዝለመኑ ዝጸለዩ፣ ንመዓልቲ እውን ሓንቲ መዓልቲ ጥራሕ እናበልዑ ክበልዑ ከለዉ ድማ ነዳያን ስኡናን ዘይብሎም ኣኪቦም እበልዑ ከም ዝነበሩ እሞ እግዚኣብሔር ድማ ዝምልስ ስለ ዝኾነ ንበረኸት ዝኾነ ትርኢቱ ጽቡቕ መንፈስ ቅዱስ ዘለዎ ሙሴ ዝበሃል ውሉድ ከም ዝሃቦም ድማ ኣብቲ ስንክሳር ይነግረና። ብኹሉ ነገር ድማ ብፍርሃት እግዚኣብሔር፣ ብጾም፣ ብጸሎት፣ ብስነ ምግባር ድማ የዕበይዎ ይብለና። ምስ ዓበየ ዓቕሚ ኣዳም ምስ በጽሐ ግና ከምቲ ኩሉ ወላዲ ዝደልዮ እሞ ወድና ሕጂ ክንዲ ሰብ ኮይኑ እሞ ጓል ሰብ ነምጽኣሉ ኢሎም መርዓ ተደጊሱ፣ እሱ ድማ ፍቓድ ወለዱ ክመልእ ኢሉ ድማ ሕራይ ኢሉ ጓል ሰብ ኣምጺኦምሉ። ለይቲ ኣብቲ ቤት ሕጽኖት ግና ሙሴ ባርያ እግዚኣብሔር እታ ሰበይቱ መልክዐኛ ከም ዝነበረት፣ እዚ መልክዕ እዚ ጽባሕ ክፈርስ፣ ክድምሰስ፣ ናብ ሓመድ ድማ ክቕየር እዩ። ኣቲ ሓፍተይ፣ ሰላም ንዓኺ ይኹን ኢሉ እቲ ተኸዲንዎ ዝነበረ ናይ መርዓ ክቡር ክዳን ኣውጺኡ ንዓኣ ሃባ እሞ፣ ሰላም ንዓኺ ይኹን ኢሉ ኣብ ቅድሚ ጐይታና ኣብ መጻኢ ምእንቲ ክንራኸብሲ ብጸሎትኪ ዘክርኒ ኢልዋ ብእገሩ ንበረኻ ከደ ይብለና። ልክዕ እውን ገብረ ክርስቶስ መርዓዊ ዝተባህለ እውን ካብ ሮም ክሳብ ኢየሩሳሌም ከይዶም ወለዱ እግዚኣብሔር ውሉድ ክህቦም ዝጽልዩ፣ ዝልምኑ፣ ዝጾሙ ዝነበሩ እዮም። እግዚኣብሔር ድማ ሰሚዑ ዝምልስ፣ ኳሕኲሕካዮ ዝኸፍት፣ ደሊኻዮ ዝርከብ ስለ ዝኾነ ድማ እንታይ ገበረ? ውሉድ ሃቦም። ንሳቶም ድማ ልክዕ ከምቲ ሙሴ ባርያ እግዚኣብሔር ንገብረ ክርስቶስ መርዓዊ፣ ወለዱ ድማ ብጽቡቕ፣ ብእምነት፣ ብፍርሓት እግዚኣብሔር ኣዕብዮም፣ ልክዕ ድማ መርዓ ገይሮምሉ። እሱ ድማ ብለይቲ ነታ መርዓቱ ገዲፉ፣ ልክዕ ከም ሙሴ ባርያ እግዚኣብሔር ዝበሎ ንበረኻ ከም ዝኸደ እዩ ዝነግር። ክልቲኦም እዚኣቶም መራዕቲ ኣንስቶም ገዲፎም ከይፈለጥወን ንሳተን እውን ከይፈለጥኦም ኣብ ርሑቕ ዓዲ ኸይዶም ካልኦት መሲሎም ድሕሪ ብዙሕ ዓመታት ግና ክልቲኦም ናብ ቤቶም ከም ዝተመልሱ እዩ ዝነግረና። ልክዕ ከምቲ ኣልኣዛር ኣብ ቅድሚ እንዳ እቲ ነዊሕ ሃብታም ኮይኑ ከም ለማኒ ዝነብር ዝነበረ፣ እዞም ክልተ እዚኣቶም ድማ ኣብ ቤት ወለዶም ን12 ዓመት ዝኣክል ወለዶም ከይፈለጥዎም ከም ለማኖ፣ ከም ድኻታት፣ ከም ጸግዕተኛታት ኮይኖም ዝሃብዎም ቁራስ እናበልዑ ይነብሩ ነበሩ ብለና። ናይ ክልቲኦም 12 ዓመት በበይኑ ዘመን እዩ፣ ኣብ በበይኑ ቦታ እዩ ድማ። እቲ ታሪክ ግን እንታይ እዩ? ኩሉ ሓደ እዩ። እቲ ዕለተ ሞቶም፣ ዕለተ ዕረፍቶም ምስ ቀረበ ግና ነቶም ዝብላዕ ዘምጽኡሎም ዝነበሩ ክልቲኦም እንታይ እዮም ሓቲቶሞም? በብግዚኦም ወረቐትን ቢሮን እዮም ሓቲቶሞም፣ ርሳስን። እንታወት ምዃኖም፣ መኖም ምዃኖም ድማ ጽሒፎም። ምኽንያቱ ዕረፍቶም ቀሪቡ ስለ ዝነበረ፣ ነቶም ኣብ ቤተ ክርስቲያን ዝነበሩ ጳጳሳት፣ ኤጲስቆጶሳት ድማ ኣብ ዘዘለውዎ እንታይ ዓይነት ሰባት ምዃኖም ኣብ ቅዳሴ ከለዉ ድምፂ ከም ዝሰምዑ እሞ እንታይ እዩ ዝነገር ኢሎም ከም ዝኸዱ፣ ናይ ክልቲኦም ሓደ ዓይነት ታሪክ እዩ። ክልቲኦም ድማ ዓሪፎም ከም ዝጸንሑ፣ ኣብ ኣእዳዎም ጨቢጦሞ ዝጸንሑ ጽሑፍ ገንጺልካ እንተንበበ ግን ክልቲኦም ደቂ መን እዮም? ደቂ እቶም ኣብቲ ገዛ፣ ኣብቲ ካንሸሎ ርፍራፍ ዝጽበይሉ ዝነበሩ ጽግዕተኛ ዝነበሩ እዮም። ስለምንታይ እዮም ደቂ ሃብታማት ከለዉ ከም ደቂ ድኻታት ኮይኖም? ስለምንታይ እዮም ኩሉ ከለሞም ወረስቲ ከለዉ ካልእ ዝወርስ ናይ ወለዶም ዘየለ ከሎ ከም ድኻታት ከም ለመንቲ ኮይኖም? ንኣምላኽ ስለ ዝመረጹ፣ ንኣምላኽ ስለ ዝደለዩ፣ ንኣምላኽ ድማ ኣብ ክንዲ ነዛ ሓላፊት ስጋ ብሓላፊት ብዘይትሓልፍ ነፍሲ ስለ ዝሓሰቡ እዮም። እሞ ንኹሎም ነዞም ናይ እግዚኣብሔር ሰባት ቤተ ክርስቲያን ትዝክሮም ንምንታይ እዩ? ኣብ መዝሙር ዳዊት መዝሙር 112 ቁጽሪ 6 እንታይ እዩ ዝብለና? መዘከርታ ጻድቕ ንዘለኣለም ይነብር። መዘከርታ ጻድቕ ንዘለኣለም ይነብር። ንምንታይ ኢና ንዝክሮም? ንምንታይ ኢና ዕለቶም ነኽብር? በረኸቶም ክንቅበል፣ ዝያዳ ኩሉ ግና እንታይ ክንገብር? ተግባሮም ክንገብር። ንኣቡነ ኣረጋዊ ዘይዝክር የብልናን። ኣብ ብዙሕ ጸበል፣ ኣብ ብዙሕ ዝኽሪ ንጽዋዕ ኢና። ጽቡቕ። ግን ግብሪ ጻድቃን እንታይ እዩ? ግብሪ ጻድቃን ጾም እዩ። ግብሪ ጻድቃን ጸሎት እዩ። ግብሪ ጻድቃን ድማ ትእዛዝ እግዚኣብሔር ምሕላው እዩ። ክንዝክር ከለና ብጾም፣ ብጸሎት፣ ብሰናይ ግብሪ እንተዘኪርና እንታይ ኣለና? በረኸቶም ኣለና፣ ረድኤቶም ድማ ኣሎና። ምኽንያቱ እዞም ጻድቃን ኢልና፣ ናይ እግዚኣብሔር ሰባት ኢላ ቤተ ክርስቲያን ከነኽብሮም ዝኣዘዘትና፣ እዞም ቤቶም ገዲፎም፣ መራዕቲ ገዲፎም፣ ሃገር ገዲፎም፣ ባሕሪ ተሳጊሮም ዝኸዱ ከይተሸበሩ፣ ከምቲ ኣብ ወንጌል ዮሃንስ ምዕራፍ 14 ቁጽሪ 1 እንታይ እዩ ዝብል? "ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ።" ንኣምላኽ ኣሚንካ፣ ብኡ ኣሚንካ እትኸዶ መገዲ፣ እትዓዮ ዕዮ፣ እትሰርሖ ስራሕ እንታይ ኣለዎ? ዓወት ኣለዎ፣ ኣሳልጦ ኣለዎ፣ ክብሪ ኣለዎ። ንኻልኦት ከይተረፈ በረኸት፣ ረድኤት ምዃን ኣለዎ። ኣብ መጽሓፍ ምሳሌ እውን ምዕራፍ 10 ቁጽሪ 7 እንታይ እዩ ዝብለና? "መዘከርታ ጻድቕ ንበረኸት እዩ።" ንምንታይ ኢና ንዝክሮም ዘለና? ንበረኸት ክኾኑና። ኣምላኽ ንበረኸት ስለ ዝገበሮም። መዘከርታ ጻድቕ ንበረኸት እዩ። ኣብታ ምዕራፍ ንሳ ቁጽሪ 11 ድማ እንታይ ይብለና? "ኣፍ ጻድቕ ናይ ህይወት ፈልፋሊ እዩ።" ናይ ጻድቃን፣ ናይ ቅዱሳን እግዚኣብሔር ኩሎም እቲ ካብ ኣፎም ዝወፅእ እንታይ እዩ? ናይ ህይወት፣ ናይ ጽድቂ፣ ናይ በረኸት ቃል እዩ። ኣብታ ምዕራፍ ንሳ ቁጽሪ 16 እውን እንታይ ይብለና? "ዕዮ ጻድቕ ንህይወት እዩ።" ክብሪ ንኣምላኽ ይኹን። ዕዮ ጻድቕ ንህይወት እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዞም እንዝክሮም ዘለና መዘከርትኦም ንበረኸት፣ እቲ ካብ ኣፎም ዝወፅእ ፈልፋሊ ህይወት፣ ዕዮኦም ድማ ንህይወት እንተ ደኣ ኮይኑ፣ ሎሚ ዕዮና እንታይ እዩ? ኣገልግሎትና እንታይ እዩ? መጸዋዕታና እንታይ እዩ? ምምልላስና ከመይ ኣሎ? ነቶም ንጽውዖም ክንመስል፣ ነቶም በዚ ዕለት እዚ ንኽብሪ ቤተ ክርስቲያን መዓልቲ ዝገበረትሎም፣ ንሕና ድማ ንዓታቶም እናዘከርና ንበረኸት ክንከውን፣ እቲ ካብ ቃልና ዝወፅእ ናይ ህይወት ፈልፋሊ ክኸውን፣ ዕዮና ተግባርና ድማ ዕዮ ንህይወት ዝኸውን ክኸውን እግዚኣብሔር ንኹልና ይሓግዘና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ገለ ናይ ጻድቃን ናይ ቅዱሳን ዝክር እናዘከርና ቤት ኣምላኽ ዘይንረግጽ ኣለና። ስለ ዝጸሞቕና፣ ስለ ሕሩድ ድሓረድና፣ ስለ እኽለ ማይ ዘሰሰና ግና እሱ ይኮነን እኹል። ቅድም ህይወትና እዩ ዝኽርከብ ዘለዎ። እቶም ዓዶም ገዲፎም ባሕሪ ዝሰገሩ፣ እቶም መራዕቶም ገዲፎም ደቂ ሃብታማት፣ ደቂ ኩሉ ከሎም ዝነበሩ ድኻታት ተመሲሎም ንበረኸት ዝኾኑ፣ ሎሚ ንዓታቶም እናዘከርና ንሕና ሎሚ ንምድርና፣ ንህዝብና፣ ንቤተ ክርስቲያንና ንበረኸት ክንከውን እግዚኣብሔር ይሓግዘና። ምኽንያቱ ሎሚ ንበረኸት ዝኸውን የድልየና ኣሎ። እቲ ንደልዮ ብዙሕ እዩ፣ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። ሒደት ጥራሕ ደይኮኑ እውን ብሓቂ ዝዓዪ፣ ብሓቂ ዘገልግል፣ ብሓቂ ዝመርሕ እውን ዝተሳእነሉ ዘመን ኢና ዘለና። እሞ ንቅዱስ ኣቦና እንጦንዮስ ዝመስሉ ዓየይቲ፣ ኣገልገልቲ፣ መራሕቲ ንበረኸት ዝኾኑ፣ ንህይወት ዝኾኑ ክህበና ናብ ኣምላኽ ክንጽሊ ይግብኣና። ነቶም እንዝክሮም ጻድቃን ድማ በረኸቶም ክንካፈል፣ ንዓኻትኩም ዝመስል ኣብ ዘመንና ድማ ብሓቂ ናብ ኣምላኽ ቀሪቦም ዘቕርቡ ክህበና ብጸሎት ዘክሩና ክንብል ይግብኣና። ሃዋርያ ጳውሎስ እውን ናብ ገላትያ መልእኽቱ ምዕራፍ 6 ቁጽሪ 7ን 8ን፣ ሰብ ነቲ ዝዘርኦ ንዕኡ ክዓጽዶ እዩ እሞ፣ ኣይትጠበሩ፣ ኣምላኽ ኣይዕሾን እዩ። እቲ ንስግኡ ኢሉ ዝዘርእ ካብቲ ስጋ ጥፍኣት ክዓጽድ እዩ። እቲ ንመንፈስ ኢሉ ዝዘርእ ግና ካብቲ መንፈስ ናይ ዘለኣለም ህይወት ክዓጽድ እዩ። እዞም እንዝክሮም ዘሎና ዘርኦም ዘርኢ መንፈስ፣ ዘርኦም ድማ ዘርኢ መንፈሳዊ ነገር ስለ ዝኾነ፣ ናይ ዘለኣለም ህይወት ከም ዝዓጸዱ፣ ናይ ዘለኣለም ህይወት ድማ ዕረፍቲ ከም ዝረኸቡ፣ ሰብ ነቲ ዝዘርኦ እዩ ዝዓጽድ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዘዝዘራእናዮ ኢና ንዓጽድ። ንዘርኦ ዘርኢ ስጋ፣ ንዘርኦ ናይ ግዜያዊ፣ እንዘርኦ ድማ ናይ ሓላፊ ተኾይኑ፣ እቲ ንዓጽዶ ድማ እንታይ እዩ? ንሱ እዩ። ሰብ ነቲ ዝዘርኦ ንዕኡ ክዓጽዶ እዩ እሞ፣ ኣይትጠበሩ፣ ኣምላኽ ኣይዕሾን እዩ። እዞም ኩሉ ዝነበሮም ደቂ ሃብታማት፣ ነቲ ሃብቲ ዝነበረ ንዕኡ ልቦም ኣየውደቑሉን፣ ብኡ ኣይተጠበሩን፣ ብኡ ድማ ኣይተዓሸዉን። ብኡ ድማ ንስግኦም ኢሎም ኣይዘርኡን። ዘርኦም እንታይ እዩ ነሩ? እቲ ንመንፈሱ ኢሉ ዝዘርእ ካብቲ መንፈስ ናይ ዘለኣለም ህይወት ክዓጽድ እዩ። ዘርእና ዘርኢ መንፈስ፣ ዘርእና ዘርኢ ህይወት፣ ዘርእና ድማ ዘለኣለማዊ ዘርኢ ክኸውን እሞ፣ እንዓጽዶ ድማ ናይ ዘለኣለም ህይወት ክኸውን ኣምላኽና ይሓግዘና። እቲ ንዘርኦ መዓስ እዩ? ሕጂ። ሃዋርያ ጳውሎስ እውን ናብ ሰብ ሮሜ መልእኽቱ ምዕራፍ 8 ቁጽሪ 12ን 13ን፣ እምበኣርሲ ኣሕዋተይ፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተቐተልኩሞ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕዳኡ ኣይኮናን። ስለ ቃሉ ኣምላኽና ምስጋና ይብጽሓዮ። እምበኣርሲ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም። እዞም ዓዶም፣ ሃገሮም፣ ቤተሰቦም ገዲፎም ባሕሪ ሰጊሮም ዝተሳገሩ፣ እተን መርዓቶም ገዲፎም ድማ ናይ ክብሪ ናይ መርዓ ልብሶም ደርብዮም፣ ዕሩቕ ክዳን ተኸዲኖም ዓዶም ዝገደፉ፣ ናብ ርሑቕ ዝኸዱ እንታይ ስለ ዝደለዩ እዮም? እቲ ናይ ስጋ ጽቡቕ ኩሉ ምስኦም ነይሩ፣ ሙሉእ ነይሩ። ግናኸ ከም ስጋ ክነብሩ ይደለዩን። ምኽንያቱ ከም ስጋ ምንባር መወዳእታ እንታይ ኢልዎ? ሞት ኢልዎ። ነቲ ግብሪ ስጋ ብመንፈስ ቀቲሎም እዮም ወፊሮም። ኣምላኽ ድማ ኩሉ ግዜ ምስ መን እዩ? ኩሉ መዓልቲ ኣነ ድማ ምሳኻትኩም እየ። ንኣምላኽ መሪጽና መንፈሳዊ ነገር ይሕሸኒ ኢልና እንተ ጀሚርናዮ ዓወት ኣሎ። ኣምላኽ ድማ የፈጽመና እዩ እሞ ነቲ ግብሪ ስጋ ብመንፈስ ቀቲልኩም ግና፣ እንተቐተልኩሞ ግና ብህይወት ክትነብሩ ኢኹም ኢሉ። ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮናን። ዕዳ ነፍሲ እዩ ዘለና ንሕና፣ ዕዳ ስጋ ኣይኮነን። ንሰብ ከም ስጋ ክንነብር ንስጋ ዕድኡ ኣይኮናን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ግና ብስጋ ስለ ዝወደቕና፣ ንስጋ ስለ ዝደለና፣ ዕዳ ስጋ ተሰኪምና ኢና ንኸይድ ዘለና። እቲ መልእኽቲ ግን ንሱ ኣይኮነን። እዞም ኣቦታት በዚ ዕለት እዚ ቤተ ክርስቲያን ብኽብሪ እትዝክሮም እውን ንምንታይ እዩ እንተ ደኣ ኢልና፣ ነቲ ስጋ ሰብ ዕዳኡ ስለ ዘይኮኑ እዮም። ብህይወት ክነብሩ ኢሎም፣ ንድልየት ስጋ ብመንፈስ ቀቲሎም ዝወፈሩ። ቤተ ክርስቲያን ድማ ንልዕሊ 1000 ዓመት ድማ ብኽብሪ ትዝክሮም ዘላ። ኣስማቶም ጥዒምዋ ኣይኮነትን ቤተ ክርስቲያን ትዝክሮም፣ እንታይ ደኣ ሰናይ ግብሪ ስለ ዘለዎም። ነፍሲ ወከፍ ዕለት ንመሃረሉ ቤተ ክርስቲያን ሰሪዓትልና ኣላ። እንተ ብሰማዕትነት፣ እንተ ብስደት፣ ስለ ህይወት፣ ስለ ክርስትና ኢሎም ዝሓለፉ፣ ዝጻመዉ፣ ንሕና ንመሃረሎም መዓልታዊ ቤተ ክርስቲያንና ዝሰርዓትልና ኣሎ። በረኸቶም ክንካፈል ዝያዳ ኩሉ ግና ከምቲ ሃዋርያ ጳውሎስ፣ ከምቲ ኣነ ንክርስቶስ ዝመስሎ ዘለኹ፣ ንስኻትኩም ድማ ንዓይ ምሰሉ። እዞም ሎሚ ንዝክሮም ዘለና ንዓታቶም ተዘይመሲልና፣ መገዶም ተደይሒዝና፣ ኣሰሮም ድማ ተዘይተኸቲልና፣ ሽሞም ብምጽዋዕ እንታይ ጥቕሚ ኣለና? ንዓታቶም ክንመስል እግዚኣብሔር ንዓታቶም ዘጽንዐ ንዓና ድማ ናይ ጽንዓት መንፈስ ይዓድለና። ኣብ መዕጸዊ መልእኽትና ቀዳመይቲ መልእክቲ ጴጥሮስ ምዕራፍ 2 ቁጽሪ 11፣ ኣቱም ፍቑራተይ፣ ከም ኣጋይሽን ከም ስደተኛታትን እመኽረኩም ኣለኹ። ካብቲ ምስ ነፍሲ ዝዋጋእ ስጋዊ ፍትወት ርሓቑ። እዘን ትርኢተን ጽቡቓት መራዕቲ ዝተሰለማ ዝወቀባ ገዲፎም ዝወፁ እንታይ ኮይኖም እዮም? ምኽንያቱ ኣነ ኣጋይሽ ኢና፣ ስደተኛታት ኢና እሞ ካብቲ ምስ ነፍሲ ዝዋጋእ ስጋዊ ትምኒት እንታይ ክንገብር ኣለና? ክንርሕቕ ኣለና። ክንገድፎ ኣለና ኢሎም ካብ ስጋዊ፣ ነፍሳዊ፣ ካብ ምድራዊ፣ ሰማያዊ፣ ካብ ግዝያዊ፣ ዘለዓለማዊ መሪጾም እዮም ከይዶም። ከም ኣጋይሽን ከም ስደተኛታትን ኣቱም ፍቑራተይ እመኽረኩም ኣለኹ። እዚ ምኽሪ እዚ ሎሚ ምኽሪ ሃዋርያ ጴጥሮስ ንመን እዩ? ንዓይ ንዓኹም እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣጋይሽ ኢና፣ ስደተኛታት ኢና እሞ ንምከር ኣለና። ካብቲ ምስ ነብሲ ዝዋጋእ ስጋዊ ትምኒት ክንርሕቕ፣ ስጋ ትደልዮ ቀቲልና ነብሲ ትደልዮ፣ ነዚ ዓለም ክንመስል ዘይኮንና፣ ነዞም ንዓለም ኒዕቖም ንግብሪ ዓለም ረጊጾም ከም ኣብነት ንበረኸት ክኾኑና ነልዕሎም ዘለና፣ በዚ ዕለት እዚ ነኽብሮም ዘለና ክንመስል እግዚኣብሔር ንዓና ድማ ይሓግዘና። ነዞም ኣብ ትዝክሮም ዘላ ቤተ ክርስቲያንና ዕለተ ልደቶም ኣይኮነትን ተኽብር ዘላ። እንታይ ደኣ? ዕለተ ዕረፍቶም፣ ዕለተ መወዳእትኦም እያ ተኽብር ዘላ። ምኽንያቱ ዕለተ ልደት ኣኽቢርካ ክሳብ ዕለተ ዕረፍቲ ምስ ኣምላኽ ተደይ ጸኒሕካ ዋጋ ስለ ዘይብሉ። ምኽንያቱ ምስ ኣምላኽ ምጅማር ኣይኮነን፣ እንታይ ደኣ? ጀሚርካ ምውዳእ እዩ። እሞ ምስ ኣምላኽ ጀሚርና ምስ ኣምላኽ ክንውድእ እግዚኣብሔር ይሓግዘና። ካብቲ ምስ ነፍሲ ዝዋጋእ ስጋዊ ትምኒት ርሒቕና ብመንፈስ ሓይልና ነዞም ቅዱሳን ናይዚ ዕለት እዚ ንዓታቶም ክንመስል እግዚኣብሔር ይሓግዘና። ጸሎቶም፣ በረኸቶም፣ ረድኤቶም ድማ ይኽፈለና። ብጸሎት፣ ብጾም ዝጓስዩ፣ ዝሕብሕቡ፣ ብቕኑዕ ዝመርሑ ዓየይትን መራሕትን ኣብ ኣምላኽ ድማ ክህበና እንታይ ክንገብር ግብኣና? ክንጽሊ ይግብኣና። እሞ በረኸት ኩሎም ናይዚ ዕለት እዚ ቅዱሳን እግዚኣብሔር ይኽፈለና። ንሕና ድማ ኣሰኣሰሮም ክንክተል፣ ንዓታቶም ክንመስል፣ ኣብ ቅድሚ ኣምላኽ ድማ ክብሪ ክንረክብ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። ወወልድ ወመንፈስ ቅዱስ። ወመንፈስ ቅዱስ ምስጋና ይኹኖ። መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። በጾም ወበጸሎት፣ ወረሱ ተስፋ ሕይወት በጾም ወበጸሎት። ወረሱ ተስፋ ሕይወት ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። በጾም ወበጸሎት ወረሱ ተስፋ ሕይወት። በጾም ወበጸሎት ወረሱ ተስፋ ሕይወት። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። በጾም ወበጸሎት ወረሱ ተስፋ ሕይወት። በጾም ወበጸሎት ወረሱ ተስፋ ሕይወት። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ። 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 ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ። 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 ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ። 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 ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተገዚኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእኽቲ ተቐበለ ይቀበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ዘመርናዮ መዝሙር ንዓኻ ንኽብሪ ይኹነልና። ኣሜን። ዝጸለናዮ ጸሎት፣ ተማህለልናዮ ምህልላ ድማ ኣብ ቅድሜኻ ዝበጽሕ፣ ንስኻ እትሪኦ፣ ንስኻ እትቕበሎ፣ ካባኻ ድማ መልሲ ምሕረት እንረኽበሉ ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ተምሃርናዮ ቃልካ ድማ ንቅዱሳንካ ክንመስለሉ፣ መገድኻ ክንሕዘሉ፣ ብቓልካ ተመሪሕና ድማ ኣብ ቅድሜኻ መጎስ ክንረኽበሉ ንስኻ ሓግዘና። ኣሜን። ቃልካ ፈራዲና ከሳሲና ዘይኮነስ እንታይ ደኣ መሓሪና ክኸውን ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ቃልካ ምስማዕ ደይኮነ፣ ከምቲ ዝሰማዕናዮ ክንነብር ንስኻ ሓግዘና። ኣሜን። በረኸት ናይዚ ዕለት እዚ ኩሎም ቅዱሳን ድማ ክፈለና። ኣሜን። ከምቲ ንሳቶም ዘስመሩኻ ከነስምረካ፣ እግዚኣብሔር ኣምላኽና ንዓታቶም ዘጽናዕኻ ንዓና ድማ ናይ ጽንዓት መንፈስ ዓድለና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። እዚ ኩሉ ብዓለምና ንሪኦ ዘለና ሕማቕ ነገር ብጽቡቕ ቀይረልና። ኣሜን። ውግእን ወረ ውግእን ኣርሒቕካ ሰላምን ምሕረትን ሃበና። ኣሜን። ኣብ ሕማም ዘለዉ ብጸሎትኩም ዘክሩና ዝበሉና፣ ኣስማቶም ንፈልጦም ዘይንፈልጦም፣ ንስኻ ንኹሎም ትፈልጦም ኢኻ እሞ፣ ስለ ኩሎም ሕሙማት ንልምነካ ኣለና። ኣሜን። ፈውሰ ምሕረትካ ልኣኸሎም። ኣሜን። ኣብ ሓዘን ዘለዉ ጸናንዓዮም። ኣሜን። ዝዓረፉ መንግስትኻ ኣውርሶም። ኣሜን። ድራር ዕለት ጽላል ስኢኖም ድጭነቑ ድሽገሩ ዘለዉ ድማ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ኣሜን። ብስጋ ብነፍሲ እተኣስሩ ፍትሓዮም። ኣሜን። ፋሕ ዝበሉ ኣክበልና። ኣሜን። ዝወለድናዮም ኩሎም ባሪክካ ቀዲስካ ናትካ ገርካ ኣዕብየልና። ኣሜን። ኣብ ወፍሪ ዘለዉ ደሓን የእትወልና። ኣብ መገሻ ዘለዉ ድማ ደሓን ምለሰልና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታህ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት፣ ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን፣ አንትሙ አበው ካህናት ወአበው ዲያቆናት፣ ዑራን ሳድጎ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረሴን እስከ ኩላን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።